ንስኻ ይኣኽለካ። ዋላ ሓንቲ ኣብ ዘይትበጽሓሉ እዋን፣ ንሓጺር እዋን ደው ምስ እትብል እውን፣ ንስኻትኩም ኩላኹም ብቑዓት ኢኹም። ሓድሓደ ግዜ ንሱ ንርስዖ። ኣብዛ ኩሉ ግዜ ብቕልጡፍ ክትከይድ እትደሊ ዓለም፣ መን ምዃንካ ግን ብዘይ ማስክ ወይ ድማ መከላኸሊ ብቑዕ ኢኻ። ካልኣይ፣ ንኣሽቱ ህሞታት። ሓጎስ ኣብ ዓቢ ምልክት ኣካላት ኣይኮነን፣ ኣብ ምጥማት እዩ ዘሎ። ፍሽኽታ፣ ቅልጽም፣ ኣብ ዙርያኻ ንእሽቶ ህሞታት ኣገዳሲ ኢኻ ዝብሉ የድልዩኻ። ሳልሳይ፣ ብሓባር ስቕ ምባል። ኩሉ ግዜ ክትዛረብ ኣየድልየካን እዩ። ሓድሓደ ግዜ ስቕታ እቲ ዝበለጸ ክትገብሮ እትኽእል ጽቡቕ ነገር እዩ። ብሓባር ጥራሕ ኩን፣ ከምኡ እውን ይሰማዓካ። እዚ ጽቡቕ እዩ። ራብዓይ፣ ለውሃት ምሓዝ። ዓለም ተራር ክትከውን ትኽእል እያ፣ ለዋህ ክትከውን ግን ኣይትኽልክልን። ምኽንያቱ ሓቀኛ ሓይሊ ኣብ ለውሃት እዩ ዝምርኮስ። ፍቕሪ ምረጽ፣ ኣብ ነፍሲ ወከፍ ንጽል መዓልቲ። ሓምሻይ፣ ዝከኣለካ ሃብ። ኩሉ ክትፈትሖ ኣየድልየካን እዩ። ሓደ ሓደ ግዜ ኣብኡ ምህላውካ ጥራሕ እኹል እዩ። ሓደ ሰብ ይሰምዖ ኣለኹ፣ ኣነ ኣብዚ ኣለኹ፣ ኣነ ድማ ይጸንሕ ኣለኹ ምስ ትብሎ፣ እዚ ንሓደ ሰብ እኹል እዩ። እዚ ድማ ንምሃብ ብቑዕ እዩ። እዚ ድማ ኢኻ ንሰባት ክትህቦም ዘለካ። ሻድሻይ፣ ኩሉ ሰብ ገለ ነገር ተሰኪሙ ይኸይድ። ካልእ ሰብ እንታይ ይሓልፍ ከም ዘሎ ፈጺምካ ኣይትፈልጥን ኢኻ። ብድሕሪ ነፍሲ ወከፍ ፍሽኽታ ዛንታ ክህሉ ይኽእል እዩ። ለዋህ ኩን፣ ሕያዋይ ኩን፣ እዚ ለውጢ የምጽእ እዩ ኢልካ ድማ እመን። ሻውዓይ፣ ምዉቕ ልቢ። ውዑይ ልቢ ንኻልእ የለሊ፣ ይድንግጽ፣ ይሰምዕ። ሕያውነት ተስፋ ንሓደ ሰብ ክመልሶ ከም ዝኽእል ፈጺምካ ኣይትረስዕ። ሻሙናይ፣ ዘይናትካ ግደፍ። ሓደ ሓደ ግዜ ናትና ዘይኮነ ትጽቢታት ሒዝና ንኸይድ። ንኺድ፣ ተስፋስ ናብቲ ብሓቂ መን ምዃንና ግና ንመለስ። ንኺድ ደሓን ተስፋዊ ንግበር፣ ናብቲ ብሓቂ መን ምዃንና ግና ንመለስ። ክትዓቢ ይፍቀደልካ እዩ። ግድን ፍጹም ክትከውን የብልካን። ኩሉ እትወስዶ ስጉምቲ ዋጋ ኣለዎ። ነፍስኻ ግዜ ሃባ። ዕብየት ትዕግስቲ ይሓትት እዩ። ስለዚ ምህዋኽ ዘይኮነ እቲ ቀስ ኢልካ እትኸዶ ኣገዳሲ እዩ። 10ይ፣ ምእማን ቀጽል። ዋላ ጸልማት ምስ ዝኸውን ኣብ ገለ ቦታ ብርሃን ከም ዘሎ እመን። ነገራት ከም ዝመሓየሹ ምእማንካ ቀጽል። ምኽንያቱ ተስፋ ካብቲ ትሓስቦ ንላዕሊ ሓያል ስለ ዝኾነ። ሓውኹም እየ። ሰሰናዩ።